سلام كبراتن كبرانن ناي يوتيوب channel تخاتلتي كم تصنحو نزوان زبلكم حصرت حبريتاتات حيزلكم قريب ኣለኹ كسام ودات حبركم نصنحو بركز بول حبريتاتات نابيتو مسصعانو اقديمو ملغت وي دما نوتيفيكيشن نخبصحكم زيناتات بوان نختكاتلون نزا يوتيوب channel سبسكرايب بمغبار ناي دول ملكت متواغي ترسعو اسرائيل حماس ناب حدش دردر كملسو مخانم تحبيرو فلسطين وعطو جوجل حماس شمغلت بزقربو امام مسرت أبقى تخصدو مبال كقتل كم زدق في قليتو أتى أمام جهوز تتحازو توسق تحاموش إسرائيلويان كفتحون نحمسة معلتات زيت نحسم مقرال تخصي كلون يتقلب كابقى زاوت أزركب زلع لمراح حماس كليل الحيام أتجوجل بشمقل تجبسن كأترن زتلاخ ركع سممع كم زدق قليتو بيت صحفة كدوام مصر إسرائيل بنيامين نتنياهون أتوت أن كم زبط حب مقلات مس أمريكا بموهاد نابتم من قنياتات جبرة مساء أمامه كم زغرب فليتو إذا حدش والسن سممع مقراز تخصي كاب كل التيموجنات قبولنا تنترخيبو مستلو مسنبات زخبر بعد إيد الفتر كجمري خل تبايل اللهم بقدم بيت صحفة نتنياهو بزعب أمام تخصدو مبال مس من قنياتات لزب كم زكايد قليتو نيريو تبوغن إسرائيل زغرب وتن مس أمريكا من رددا كم زتجبروا اللي كانت تجلت توسخ زرزر حبريتا غناي وطن امريكا ون بزعبا زغداي قلص ريتو هابتن اذا حدش امام اتي ب 19 طري غبراو زخونه سممع تكسدو مبال ام مجمرتا ناي زورحي دحر مززامو حيلتات اسرائيل ابرافح مدراو سرحيت املاق ازادما متقعت اير اب زقصللو زلو اواني تقرب زلوم كلتيم وغنات تقدماي سممع دحر مززامو نخلاي معراف كسمام معيكالون اب تقدماي معراف حماس 33 جهوز حزوم سبات فتحو نيرو اتبي ايران زدقف كجله كلهم بهوت كم زلو كانت زي امنم كساب لومي توسخت 59 جهوتات حيزو كم زلو يقمت حماس قدم حجي اب تفلا ما يسممع بمن تصال كالاي معراف لزب كجمر بزد ما كلهم توم زترفو جهوتات كفتحو حالتات اسرائيل كابقا زامولو بمولو كسحبون اتخوينات كبقعن كتقلب صنيحيوم غنكا توم لزبات فصيمو ما يتجمرون اسرائيل امريكان بوغن تقدمي حدا ور حزتزازمه قدماي معراف سممع تخصدو مبال كناو حلو زبل حساب اكوان تقربا اتخوينات كمزو داغن نصرو حسنته هابان حماس نتمنوا تخصي دو مبال كمز تحسه اتخصص اسرائيل ب 18 مغابيت ابلع لقازا وتادراو متقعتي داغماي مجمارا يفلطم كابشع جميرو املا تغزات لعل 900 سبات بدبداب نفرت اسرائيل كمز تقتلو بحماس محاضر منستر طعنا فليطلوم إذا خمزيلن كلو ناتانيهو نتسممع تخصدو مبال بمتحاس هيوت جهوز تتحازو سبات أب حدقا كمز أتوا أزماد نايتوم زترفو جهوتات يخصالو كبل قليتو نيروم حدا كابتوم جهوز تتحازو سبات زخونو إلكان أبو هبوت أب حد حماس زلت أفو حدش فيديو نخف التحك لمن كلو يرئيم التخوينات حماس بشوعة تقمتي كلتش 23 ندوباو إسرائيل تحيسوم بمئتاو متقعت دحر مفتسامو كمز تولع يذكرم شعود ما أستاد حدش عن 300 سبات قتيلو 250 حدن دما قايدو ناب قازا كمزو سدوم يقلصم اسرائيل سفيح وتهدراو متقعت بمفتام قبره ملس زهابت كوينا لعل 50 شح فلسطينيان كمز تقتلو بحماس محاضر منستر طعنا قازا يحبر صومالنا امريكا ودب كتب موسانا صوماليلاند كمتقاو مغليصام نرسها كم هاجر تقوصر رئسه ممحدار صوماليلاند ماخلي منغست صومال ابربر ازركب ودب مدبر ايرن نا امريكا بحتاو قصصر كب محسابو اتحساسيبو اللهم كتما بربرا اب سميناو جماجم بحر صوماليلاند اب استراتيجيكاو مشمت عادن تركب اتا صومال نابكنات حدحد اب زوردت اللؤوان او 1991 حدن ناصنتا زاوجت غزات اتوم مسالطيات مقادشو بيد وننام التلقسوم هيابات كم زيكون افليطالام بريزيدنت صومال حسن شيخ محمود نا بريزيدنت امريكا دونالد ترامب ابز صحافون مع خن زينا رويترز زرايون دبداب اوشت صومال زركب ودبن مدبر ايرن نا امريكا قريب لهم ازيهم كا سرحتات صتتا امريكا كحيلو مخانم تقيسلهم منستر قدات وصا صوماليلاند عبد الرحمن دهير عدن نتسقمتي عقل صبتا وكبل نصيغولهم ترامب كلاي عمري سلطانو قدم مجمارو زترايو ملكتات امريكا ناستا 34 عامات كم هاجر كوينا زصنحت صوماليلاند افلط زهابت فلاميتي هاجر عالم كتكون كمتخيل تسفاتات نيروم عبد الرحمن دهير عدن نتدبدب بملسي ابزهابولو نا اكس ملقتو اتزوص زلو افلط صوماليلاند دون مبال كغبر وزخلو ولا حدا نغير يلن كبصحيفلهم اب قرب اوان ابربرا ناي مسفح سرحتي زتسلطلو ودب صوماليلاند دي بي وورلد بزتبهالت كال حبرات امارات عربي زمحدر امارات عرب دما قندم حز امريكا مخانا يفلطم أتى منستر نرويتر سابزهاب حبريتا أمريكا عشاي كونتن أبقود ودب بربرام مسمن كسما معو كم زلوم يفلط يميلوم
ኣሜሪካን ነዊሕ እዋን ስላዊ ሓበሬታ ብምቕራብ መጥቃዕቲ ኣየር ብምክያድን ኣንጻርቶም ምስ ኣልቃኢዳን ጉጅለ እስላማዊ መንግስቲ ምትእስሳር ዘለዎም እስላማውያን ዕጡቓት አልሸባብ ንዝካየድ መኸተ ኣብ ምሕጋዝ ዓቢ ተራ ተጻዊታ እያ። ኣብ ደቡባውን ማእኸላይን ሶማልን ዝርከቡ ዝሰፍሑ ከባቢታት ዝቆጻጸር ጉጅለ አልሸባብ ከም ቀንዲ መሻርክቲ ኣልቃኢዳ ይቁጸር። መንግስቲ ሶማል ትራምፕ ከምቲ ኣብ ቀዳማይ እብረ ስልጣኑ ዝገበሮም ኣሜሪካ ትህቦ ሓገዛት ከይንክዮ ስጋት ከም ዘለዎ ተዓዘብቲ ይገልጹ። መንግስቲ ሶማል ኣብ ዝምድና ኣሜሪካን ሶማልን ሞያዊ ምኽሪ ንምርካብ ብዝብል ምስ ሓደ ኣብ ዋሽንግተን ዝርከብ ላዕለዋይ ተላዛቢ ትካል ኣብ ዓመት ናይ $600,000 ስምምዕ ኣብ ወርሒ ታሕሳስ ፈሪሙ ነይሩ። ሮይተርስ ብዕለት 16 መጋቢት ዝተጻሕፈ እዩ ዝበሎ ናብ ትራምፕ ዝተላኸ ደብዳበ ኣሜሪካ ካልኦት ዓለም ለኻውያን ተቐናቐንታ ኣብ ቀርኒ ኣፍሪካ ንዘለወን ጽልዋ ኣብ ምምካት ብኸመይ ክሕግዛ ከም ዝኽእል ይገልጽ። እዞም ስትራቴጂካዊ ኣቀማምጣ ዘለዎም መሳለጥያታት ኣሜሪካ ኣብቲ ዞባ ንዘለዋ ተሳትፎ ንምድልዳል ዕድል ዝህበዮም ናይ ደገ ተናሕናሕቲ ኣብ ዝወሳኒ ኮሪደር ህላወ ከይምስርቱ እውን ይገትእ ይብል እቲ ደብዳበ። ፌደራላዊ ኣወዳድባ ሶማል ግን ነቲ ፕሬዚዳንት መሐመድ ኣብ ከፊላዊ ርእሰ ምምሕዳር ዝኾነ ሰሜናዊ ምብራቕ ዞባ ፑንትላንድ ዝርከብ ወደብ ቦሳሶ ክህብ ንዘቕረቦ ዕድመ እውን ክዕንቅፎ ይኽእል ኢሉ። ኣብዚ ዘለዉ ሰበስልጣን ብዛዕባ እቲ ደብዳበ ዛጊድ ርእይቶ ኣይሃቡን። እንተኾነ ጋርዌይ ኦንላይን ዝበሃል ማዕኸን ዜና እቲ ዕድመ ንሰበስልጣን እቲ ከባቢ ከየማኸሩ ዘቕረብዎ እንተኾይኑ ኣብ መንጎ ፑንትላንድን ሞቃዲሾን ዘሎ ዝምድና ዝያዳ ክትተሓላለኽ ከም ዝኽእል ኣመልኪቱሎም። እቲ ካልኣይ ዝተጠቕሰ መደብር ኣየር ኣብ ሰሜናዊ ምዕራብ ርእሰ ከተማ ባሌዶግለ ዝርከብ ኮይኑ ሓይልታት ሶማል ኣንጻር አልሸባብ ንዘካየድዎ ውግእ ብወታደራት ኣሜሪካ ስልጠና ክረኽብሉ ዝጸንሑ ምዃኑ ይፍለጥ። ኣብ ሶማሊላንድ ዝርከብ ወደብ ምንጪ ክትዕ ክኸውን ሎሚ ንፈልማይ ግዜ ኣይኮነን። ሶማል ንሶማሊላንድ ከም ኣካል ግዛኣታ ስለትቆጽራ ነቲ ስጉምቲ ተግባር ወራር ክትብል ኮኒናቶ ነይራ እያ። ኣቶ ጌታቸው ረዳ ድምፆም ተሰሚዒሎም ትግራይ ገዲፎም ዝወፁ ኣብዚ ሕጂ ሰዓት ናይ ትግራይ ግዜያዊ ምምሕዳር ፕሬዚዳንትነቶም ብዕላዊ መንገዲ ዘይረከቡን ኣቶ ጌታቸው ረዳ ድምፆም ኣስሚዖም ኣለዉ። ብኦም ዝምራሕ ዝነበረ ግዜያዊ ምምሕዳር ክሳብ መጻኢ መረፃ ኢትዮጵያ እንትናዋሕ ናይ ኣቶ ጌታቸው ስልጣን ግና ንኸበቅዕ ተገይሩሎም። በዚ ምክንያት እውን ህዝቢ ትግራይ ንዖም ዝተከሰብ ብሕጽይነት ንኽረቅሕ ቀዳማይ ሚኒስትር ኣብይ ኣሕመድ ኣብ ገጻት ማሕበራዊ መራኸቢኦም ናይ ኢሜል ኣድራሻ ዝዘርግሑ ኮይኖም ክሳብ ዝሕጂ ሰዓት ብዘሎ ኩነታት ግን ብዛዕባ እዚ ጉዳይ ኣቶ ጌታቸው ረዳ ድጋፎም ኮነ ተቃውሞኦም ከይስምዑ ጸኒሖም እዮም። ብዶክተር ደብረጽዮን ዝምራሕ ህወሓት ግና ካብዚ ተሰማማዕናይ ወጻኢ ብምባል ብግልጽ ተቃውሞ ኣስሚዑ። ጉዕዞኦም ካብ መቐለ ናብ ኣዲስ ኣበባ ብምግባር መግለጺ ብምሃብን ቃለ መሕትት ብምክያድ ኣብ ዝሓለፈ ሰሙናት ምንቅስቓሳት ዘካየዱ ኣቶ ጌታቸው ረዳ ድምፆም ኣጥፊኦም ጸኒሖም እዮም። ሎሚ ግና በዓል ዒድ ኣልፈጥር ኣመልኪቶም ናይ እንኳዕ ኣብፅሓኩም መልእኽቲ ተሕሊፎም ኣለዉ። ዒድ ሙባረክ ኣብ መላእ ዓለም እትርከቡ ተኸተልቲ እምነት እስልምና ብፍላይ ናይ ትግራይ እስላም ማሕበረሰብ ወገናት እንኳዕ ኣብፅሓኩም ኢሎም ኣለዉ። ኣብ ኣዲስ ኣበባ ካብ ዝገበረዎ ናይ መዓልታት ጻኒሒት ንድሓር ኣቶ ጌታቸው ረዳ ካብ ሃገር ወፂኦም እዮም ዝብል ሓበሬታታት ብተደጋጋሚ ዝተሰምዑ ኮይኖም ንሶም ግና ኣበይ ከም ዘለዉ ዝገለጹሉ ኩነታት የለን። ድምፂ ወያነ ፕሬዚደንት ጌታቸው ናይ እንኳዕ ኣብፅሓኩም መልእኽቲ ኣሕሊፎም ብምባል ሓበሬታ ዘርጊሕሎም። ኩናት ሕድሕድ ሱዳን ሕጂ እውን ቀፂለሎም። ብጀነራል ዓብዱልፈታሕ አልቡርሃን ብጀነራል ሐምዳን ዳጋሎን ዝምርሑ ክልቲኦም ናይ ሱዳን ሓይልታት ሕጂ እውን ይዋግኡ ኣለዉ። ናይ ጀነራል ሐምዳን ዳጋሎ ሕመይቲ ሓይልታት ስዕረት ይሽሞም ኣለዉ። ንኣዋርሕ ካርቱምን ዳርፉርን ተቆጻጺሩ ኢሉ እውን ናብ ሰሜናዊ ሱዳን ክሳብ ቀይሕ ባሕሪ ክደፊእ ተባሂሉ ትፅቢት ተገይሩሉ ዝነበረ ሓይሊ ኣብ መወዳእታ ተበታቲኑሎም። ብሓይልታት ሐምዳን ዳጋሎ ተኸታተልቲ መጥቃዕቲ ዝወረዶ ሰራዊት ሱዳን ኣብቲ እዋን ካርቱም ንዘይምልቃቕ ብዙሕ ቃልሲ ኣካይድ እዩ። ሰራዊት ሱዳን ድምፁ ኣጥፊኡ ክዳሎ ዝጸንሐ ብሐምዳን ዳጋሎ ዝምራሕ ሓይሊ ከቢድ መጥቃዕቲ ስለ ዘውረደሉ ድማ ናይ ግድን ካርቱም ክለቅቕ ነይርዎም። በዚ ምክንያት እውን ካርቱም ለቂቑ ምውፅኡ ስዒቡ ጀነራል ዓብዱልፈታሕ አልቡርሃን ናይ መንግስቶም ማእኸል ካብ ዋና ከተማ ካርቱም ናብ ኣብ ጥቓ ገማግም ባሕሪ ናብ እትርከብ ከተማ ፖርት ሱዳን ምዝውዋር ግድን ኮይንዎም ነይሩ። ኮይኑ ግና ብድሕሪ ንኽልተ ዓመታት ዝጸንሐ ቃልሲ ሰራዊት ሱዳን ካርቱም ኣብ ኢዱ ክትኣቱ ገይሩ እዩ። ካርቱም ካብ ሓይልታት ሐምዳን ዳጋሎ ንምምዛዕ ከቢድ ውግእ ተኻይዱን ኣብ መወዳእታ ድማ ቅድሚ መዓልታት ጀነራል ዓብዱልፈታሕ አልቡርሃን ካብ ፖርት ሱዳን ናብ ካርቱም ብነፋሪት ብዓወት ኣትዮም እዮም። ንመዓልታት ኣብ ዝተኻየደ ከቢድ ውግእ ሓያለ መጥቃዕቲ ዝወረዶም ብጀነራል ሐምዳን ዳጋሎ ዝምርሑ ሓይልታት ካብ ካርቱም ንኽወፁ ዋላ እኳ ተተገበረ ኣብ ከባቢ ካርቱም ዝካየዱ ውግኣት ግና ሕጂ እውን ቀፂሎም ኣለዉ። ካብ ካርቱም ውፅእ ኢላ እትርከብን ናይ ባዕላ ናይ ካርቱም ኣካል ኣብ ዝኾነትን እንዱርማን ከባቢ ውግእ ይካየድ ምህላው ተሓቢሩሎም። ሕጂ ብዘሎ ኩነታት ናይ ጀነራል ሐምዳን ዳጋሎ ሓይሊ በብመዓልቱ ካብ ዋና ከተማ ይርሕቕ ምህላው ተገሊጹሎም። ቀጻሊ ከቢድ ውግእ ክካየድ ይኽእል ብዝብል ዝዝረበላ ዘላ ናይ ሓይልታት ዳዕመ ሰሪዕ ትሕዝቶ ኣብ ዝተባሃለት ዳርፉር እንትትከውን እቲ ከባቢ ቅድም ክብል ናይ ግጭት ማእኸል ከም ምዃኑ ሕጂ እውን ካሊእ ከቢድ ኩናት
ክካየደሊ ብዝብል ብዙሓት ካብቲ ከባቢ ስጋቶም ይገልጹ ኣለዉ እዚ ከምዚ ኢሉ እንከሎ ኣብዚ ሰሙን ብዓወት ዝተኸበቡ ጀነራል ዓብዱልፈታሕ አልቡርሃን በዓል ዒድ አልፈጥር ምክንያት ብምግባር ትማሊ ምሸት ኣብ ብሄራዊ ቴሌቪዥን ጣብያ ናይ እንኳዕ ኣብፅሕኩም መልእኽቲ ሓሊፎም ኣለዉ ኣብዚ ሕጂ ሰዓት ኣብ ስዑድ ዓረብ ከም ዘለዉ ዝተሓበረ ኮይኑ ኣብ ቀጻሊ ናብ ቱርክ ናይ ምምራሕ ተርእዮ ኣለዎም ተባሂሉሎም ናይቲ ምብጻሕ ቀንዲ ዕላማ ብኹናት ዝዓነወት ሱዳን ዳግመ ሕውየት ንክትገብር ሓግዙና ንምባል ተባሂሉሎም እዚ ከምዚ ኢሉ እንከሎ ሌተናል ጀነራል ዓብዱልፈታሕ አልቡርሃን ብምክንያት ዒድ አልፈጥር መልእኽቲ ናብ ፕሬዚዳንት ኢሳያስ አፈወርቂ ሰዲዶም ኣለዉ ኣዛዚ ሰራዊት መንግስቲ ሱዳን ላዕላዊ ባይቶ ሱዳንን ዝኾነ ጀነራል አልቡርሃን ንመርገጽ ኤርትራ ኣብ ጉዳይ ሱዳን ብሓፈሻ ኣብ ሰላማዊ ፍታሕ ናይቲ ግጭት ድማ ብፍላይ ድሕሪ ምምስጋን ኤርትራ ዘቕረቦት ሓሳብ ንምትግባር ብወገኑ ንዘሎ ቅርብነት ኣረጋጊጹሎም ኢትዮጵያ ጉዳይ ቀይሕ ባሕሪ ኣብ ኣኼባ ኣባል ሃገራት ብሪክስ ኣልዒላቶም ኢትዮጵያ ማሕበረሰብ ዓለም ኣብ ቀይሕ ባሕሪ ኣሳታፊ ምትሕብባር ተበራታቲዑ ተረባሓ ክኸውን ክትብል ምዝራባት ሓቢሩ ኣብ ዝሓለፉ ክልተ መዓልታት ካብ መጋቢት 27 ሳብ 28 ኣብ ብራዚል ኣብ ዝተኻየደ ኣብ ማእኸላይ ምብራቕን ሰሜናዊ ኣፍሪቃን ናይ ብሪክስ ምክትላት ሚኒስትራት ጉዳያት ወፃኢታት ፍሉያት ልኡኻትን ኣብ ዘካየድዎ ኣኼባ ጉዳይ ቀይሕ ባሕሪ ተላዒሉ ኣምባሳደር ኢትዮጵያ ኣብ ብራዚል ልኡል ሰገድ ታደሰ ኣብቲ ኣኼባ ኣብ ዘስምዐዎ መደረ ኣብ ዞባታት ማእኸላይ ምብራቕን ሰሜን ኣፍሪቃ ዘለዉ ግጭታት ሰብኣዊ ቅልውላዋትን ንኢትዮጵያ ተሓሳሲቦም ኣለዉ ክብል ተሰሚዖም ኢትዮጵያ ኣብ ግጭት ሱዳን ዲፕሎማሲያዊ መፍትሒ ንምንዳይ ጻዕርታት ተካይዳላ ዝበሉ እቶም ኣምባሳደር ዓቕሚ ዘለወን ኣባል ሃገራት ብሪክስ ንሰብኣዊ ቅልውላው ሱዳን ድጋፍ ከገብራ ጻውዒት ተቕሪቦም ተባሂሉ ኢትዮጵያ ኣብ ገማግም ቀይሕ ባሕርን ውቅያኖስ ህንድን እትርከብ ዝለዓለ ቁፅሪ በዝሒ ህዝቢ ዘለዋ ሃገር እያ ዝበሉ እቶም ኣምባሳደር ማሕበረሰብ ዓለም ኣብ ቀይሕ ባሕሪ ውቅያኖስ ህንድን ኣሳታፊ ዓለም ለኻዊ ምትሕብባር ተበረታቲዑ ተረባሕ ክኸውን ኢሎም ተሳተፍቲ እቲ ኣኼባ ኣብ ዘውፅዎ ናይ ሓባር መግለጺ ኣብ ማእኸላይ ምብራቕን ሰሜን ኣፍሪካን ዝቐጸሉ ግጭታት ዘተሓሳስቡ ከም ዝኾኑ ምግላጾም ሚኒስትሪ ጉዳያት ወፃኢ ኢትዮጵያ ዘውፅኦ መግለጺ ይሕብር እምበር ከስ ክቡራት ተኸታተልቲ ነዚ እዋን ዝበልክዎም ሓፀርቲ ሓበሬታታት እዚኦም መስሉ ነይሮም ብኻሊእ ዜና ክስካዕ ንረኸብ ሰላም